ክርስመስ ምዳእ ዚኦም ኣያ መጎስ ዋይ ሕቁኻ ተሂቦ መሓመቸም ኣይሰምዑን እዮም ኣያ መጎስ ደሙ ወይ ልክዕ ሕቁኹም እንታይ ብኩም መቸም ቁልሕ ኣይትብሉን እዮም እዚ ኩሉ ክደሃ ድኣ ምስማዕ ኣለኹም ንማለት ዋ ሃያል ተዳኺ ወይ ልክዕ ጎሮ ደቃ ስጋብ ዝብሎ ተዳሂ ኦይ ንህልኪ ክሰጦ ኢለ ምሰምፀኽዎ ካብ ከተማ ካብ ዓድሚ ከተማ ንህልኪ ኣስመራ ሙሉእ ሰለስተ ግዜ ኣርባዕተ ግዜ ዜረያ ዋላ ዝገዝአለይ ስኢነ ኣንፀርፅሮት ንሕርቃኒ ተሓዊስዎ ኣበይ ክሰምዓት እዩዋይ ኣያ መጎስ ዳ እንታይ መፂኩም ኢኹም ተንፀርፅሩ እንተሓርቁት ንብረትኩም ሙሉእ ጥሪትኩም ሙሉእ ወይ ልክዕ እንታይ ማለት ክዩ እስን ወድኸምኡ ንኳዩ ዘረባ ሰብ ህልም ዘብለኒ ዘሎ እንታይ ማለት ክዩ ሕጂ ንደግዳይ ዝብለኪ ዘለኹ ግበሪ ምሻጥ ኣብያት ምስን ዓድየ ዝወስዳ ዘለኹ እዋ ክትወፍ ከለኹም ክልተ እንዲኹም ሒዝኩም ዘወፈርኩም ክልተ ወ ሓንቲ ዶሙ ሸጥኩማ እታ ሓንቲ ኣ እንታይ ናተይ ኮይና ናይ ዲ ክፋኑስ እንዳ ኣላ ስራዕ ሕ ናይተን ዓባይ ሰበይት ተን ኣረጊት ናተን እንዳ ኣላሳ ብሰለስተ ሚእት ሽጠለ ኢለናኒ ሸዓን ሸዓ ከዓ ብለኩ እኳ የፅንሕዋ ቦጋቢሎም ወሲዶማ ሽጠያ ናተይ ግን ኣቕቢጩ ኣቕቢጩ እንታይ መፂ ወላ ዘቕብፀኩም ኣይ ካብዛ ኢድካ ንዲ ምንጥል ምንጥል ዘብሉ ዘለዉ እዋ ኣነስ ከምቲ ዕዳጋ ዘሎ ሽሕን ሚእትን ሓምሳን ኢለዮም ካብ ሽሕን ሚእትን ሓምሳን ከዓ ሽሕ ወሪደሎም ንአ እውን ምስ ስምማዕ ምስ ኣበዮም ሓሙሳ ጎዲለሎም ዋዕ ትሽዓተ ሚእትን ሓሙሳን ትገዝአለይ ስኢነ ስምዑ እስከ ኣዚኣ ካብ እናይ ገርላሰ ዝገዝአኩማ ታዕየት ዝነበረት ንሳወ እሞ ከደኣ ብክንደይ ዲኹም ገዚእኩማ ብሓሙሳ እሞሲ ብሓምሳ ገዚእኩማ እ ሽሕን ሚእትን ክትሸጠ ቁርባ ይትሓፍሩ እንታይ ዝሕፍራለኒ ማዕሰሪቆ ኮይነ ዝሓፍር እንታይ ማለት ክስኸኸ ሕጂ ደግዳይ ዝብለክ ዘለኹ ግበሪ ኣነ ንዓዲ ወይ ብከተማ ወይ ብዓዲ ዝገዝእ እንድሕራሎሲ ትሽዓተ ሚእትን ሓምሳን ዝገዝአለ ኣምፅለይ ዝፈልጥ የብለይን ኣነስ ህድዳ ዋዕ ኣይ ኣንቱ ብዙዋ ዋይ ዝገረፈ ደላ ይብሉ ወይ ተካሊት ዝገረፈ ላ ይብሉ ምዃን ሳዕያ መጎስ ኣያ መጎስ ምውጋ ኣብኹም ባዕላ ተዋግያ ስኽል በጊዕ ቀትልካ ኣለኻ ትፈላ ካል ይደሊኒ ኣይሰይ እዛት እዩ ሽ እንታይ ትብሎ ኣሎቲ የረደ ወይልከ እንግሊዝኛ ዝዛረብ ዘሎ መስለን ንድዕ ከዓ ኣንቲ ሞ ዘይትዛረብ እዮ ኣይትኽእል እንዲ ዝኽሉ ስመራ እናተመላለስ ወይልክ ብድረክ ገዛፉ ኣነ ሞስመራ ክትመላለስማይጋናስፋር ልስሚ ልስም ፋር ናው ዲዮን ትተክት ሽብቶ ሆስፒታል እዋይ እዛ መወዳእታ ዝበላ ሲ ተፀሊእኩም እተኮይኑ ሲ ሆስፒታል ንክስኩም እዩ ዝብሎ ንመናዓይ ንዓይ ዝኻ ሆስፒታል ክትወስደኒ ዋይ ክትወስደኒ is there anybody can help me oh listen me father is that your ship I can help you do you want your money ata taidu dallo ata khfalla nimlekalna khfalla ayfelitni yemlekallo ayfelitni okay wait a minute what do you want now tell me do you want your money ta bulusa khay wasat kwa khallo wait traffic khay twa khallo khfalla atum taizu zalla oh ኣንቲ ዛፉ ንዕኖ ካብዞም መካይ ወላ በዚ ዝሓልፉ ዘለዉ ሲ ቀጠባቢልክ እንግሊዝኛ ዝሃራ ወዲ ብላታት ሓላዊ ሕዙ ዋ ኣንቲ ማይ ረባዓይት ንዲበፂሕ ዘሎ ዓዲ ሙሉ ተፃፍዕ ዘሎ ይኽእል ዲዳሱ እንግሊዝኛ ንሃብከ መፅእ ኣብ ኣሎ ንዓንዓ ወዲ ብላታ ንዓሞ ዋይ ዋኣነ ወጊዐይ ንዓ መገስ እንታይ ተረኽበ እንግሊዝኛ ትኸዚኢኻ ዋ ተመየረ እንደ ሕዝበል ትሪኦ ኣለካ እዚ እሱን መኪንኡን ከክንመዳፍዕ ይኮኑ ነዛ በጊዐይ ቀቲሎም ላይ ኣለዉ ተዛረበለይ እንግሊዝኛ እዩ ዝኽእል ጥራሕ ፀገም የለን እዚ ናበይ ሕደግዎ ሓራይ ፋዘር ማዘር ሲስተር ብራዘር ዋት ሰይ ዚዚ ቡክ ኤፔን ኤፔንስል ብላክቦርድ ዋት ስ ፓኪን ላንጉጅ ተዛረብ ብጎረረኻ ሒዝካ ኣሎ ተዘረቦ ንዑ ምሳወይ ዘረባኻ ኤሽብ ኤዶግ ኤዊንዶው ዋት ካይንድ ኦፍ ጋይ ኮልድሚ ፋዘር ዲሎስሚ ኣንታ ምዛይ ዛረብ ምስ ተዛረብ ኣውድ ብለ ኤሽብ ኤጎት ኤዳንኪ
What the fuck? A camel. Oh shit! Bravo, Mulata. Bravo. Do you listen to me, father? Tazaro, you owe me money. I can pay you. Tazaro, Musu. Kilitaje. Aweyome. Kilitaje. Haval bolo. Two bokus. Blackboard. What kind of language? Told him. You owe your money. You owe your money. I said you want your money. بغلتشي حامي يومي بغلتشي اوكي جيف هيم جيف هيم بوكس ويندو جيف هيم ذس ماني جيف هيم اوكي فازر ايفرثينج فينش يا باي جيف لي تاكال كونغو كار بوكس بلاك باي اتا كار بوكس ويندو اتا كار بوكس ويندو واي واي بوكس ويندو بوكس كار ويندو بوكس كار ويندو واي اسكاما بوكس كار ويندو واي انت انزل car window kala tamidu kala tamidu awaya kala tamidu enta antum sus akhlakum sa khamsa arsh tgazakum ma si kala tamidu ko bazihukum sala